ሰላም ዝኸበርኩም ተኸታተልቲ፣ ንሎሚ ምስ ክልተ ገዳይም ተጻወትቲ ባስኬትቦል ኤርትራ ዝላለ ትሕዝቶ እዩ ክህልወና፣ ንምክትታልኩም ብኽብሪ ንዕድም። ኣብ ጽላት ዓውዲ ስፖርት ስድራ ቤት ስፖርታውያን ብሓደ ሓቢሮም ኣብ ዝተፈላለዩን ኣብ ሓደ ዓይነት ጸወታን ክሳተፉ ምርኣይ ልሙድ እዩ። ናብ መጻወቲ ሜዳ ኣስመራ ፖቾ ፊልያ ኣብ ተምርሕሉ እውን ፈለማ ኣብ ሓንጎልካ ቅጅል ዝብሉኻ እንተለዉ ስድራ ቤት ነፍስሄር ኣቦይ ኪዳነ ተወልደብርሃን እዮም። ኣቦይ ኪዳነ ኣብ ጸወታ ኩዕሶ ሰኪዔት ነዊሕ እዋናት ዝተጻወቱን ስሞም ከድምቑ ዝኸኣሉ ኣቦ እዮም። መወዳደሪ ሜዳ ኣስመራ ፖቾ ፊልያ ንስድራ ቤት ኣቦይ ኪዳነ ከም ካልኣይቲ ቤቶም ብምዃን ተመላሊሶም እዮም። ብኣቦይ ኪዳነ ተወልደብርሃን ዝፈለመ ምስታፍ ናብቲ ዓውዲ ኩዕሶ ሰኪዔት ምስ ግዜ ናብ ሽዱሽተ ደቆም ማለት ስዉእ ተኪኤ፣ ተካ፣ ዮርዳኖስ፣ ይርጋኣለም፣ ሰናይት፣ ሚካኤልን ዮናታንን ዝተባህሉ ደቆም ሱር ክሰድድ ክኢሉ እዩ። ደቆም እውን እንተኾነ ኣብ ዓውዲ ኩዕሶ ሰኪዔት ብደቂ ኪዳነ እምበር ብስሞም ዝተጸውዕሉ ግዜ ውሑድ እዩ። እዛ ፋብሪካ ኩዕሶ ሰኪዔት ክትብላ ትደፍር ስድራ ቤት ስፖርታውያን ኣብ ዓውዲ ስፖርት ብሓፈሻ ኣብ ኩዕሶ ሰኪዔት ድማ ብፍላይ ዘበርከትዎ ግደ ብቐሊሉ ዝጥመት ኣይኮነን። ኣቦይ ኪዳነ ተወልደብርሃን ኣብ ዓዲ ሃሎ ተወሊዶም ዝዓበዩ ኮይኖም፣ ፈለማ ምስ ኢጣልያዊ ስኞር ማሲሞ ፌሊኒ፣ ወዲ ፈሊኒ፣ ኣብ ኣስመራ ቦውሊን ይሰርሑ ምንባሮም ቀጺሎም ድማ ኣብ ኣስመራ ፖቾ ፊልያ ምስ ተሰርሐት ካብቲ ዝሰርሕሉ ዝነበሩ ቦውሊን ናብ ሜዳ ፖቾ ፊልያ ክግዕዙ ከኣሉ። ኣቦይ ኪዳነ ካብቲ ዝገዓዙሉ ግዜ ኣትሒዞም ኣብቲ መጻወቲ ኩዕሶ ሰኪዔት ሜዳ ፖቾ ፊልያ ስራሕ ብምጅማር ቀስ ብቐስ ነተን ኣብኡ ዝመጻ ዝነበራ ክለባት ኩዕሶ እናቐበሉን ኩዕሶ ሰኪዔት ክላመዱን ብምጅማር ጎኒ ጎኒ እውን ንሕጋጋት ኩዕሶ ሰኪዔት የጽንዕዎ ነበሩ። ኣቦይ ኪዳነ ንኩዕሶ ሰኪዔት ብምልማዶም ነቲ ሕጋጋት ኩዕሶ ሰኪዔት ኣጸቢቖም ብምምላኾም ድማ ነታ ሜዳ ፖቾ ፊልያ እውን ውሽጣን ውሻጠኣን ክፈልጥዋ ከኣሉ። ኣቦይ ኪዳነ ኣብ ናይ ኩዕሶ ሰኪዔት ቅድሚ ናጽነት ንኣስታት 25 ዓመታት ምስ ዝተፈላለያ ክለባት ማለት ጋንታ ኣኒስ፣ እምባሶይራ፣ ኣዝመራ፣ ኢትዮ ኣየር መንገድ፣ ዙባ፣ ኤርትራ ጫማን ቺፖሊንን ተሰሊፎም ውድድራቶም ኣካይዶም። ኣቦይ ኪዳነ ኣብ 1988 ምስ ጋንታ ኤርትራ ጫማ ቺፖሊኒ ኮይኖም ኣብ ኣስመራ ሻምፒዮን ኩዕሶ ሰኪዔት እታ ጋንታ ካልኣይቲ ኮይና ውድድር ምፍጻማ ምስታ ብሉጽ ኣቃውማ ተዓዋቲት ናይቲ ውድድር ዝኾነት ጋንታ ኣስመራ ቢራ ሜሎትን ውድድራት መላእ ክለባት ሻምፒዮን ኢትዮጵያ ከካይዱ ናብ ኣዲስ ኣበባ ብሓባር ገይሾም ነይሮም። ኣቦይ ኪዳነ ኣብ ናይ ዝኾነ ሸነኽ ናይቲ ሜዳ ብነጻ ዳርባ ዝለኣኻ ኩዕሶ ምስ ሰኪዔት ናይ ምጽንባር ብቕዓቶም ኣጥርዮም ነበሩ። ድሕሪ ናጽነት ኣቦይ ኪዳነ ውድድራት ኣብ ፖቾ ፊልያ ንዝካየዱ ዝነበሩ ንጥፈታት ኩዕሶ ሰኪዔት፣ ኩዕሶ መርበብን መኸተ ጉስጥን ከም ተዓዛባይ ኣብ ዝነበረሉ ግዜ በታ ፍልጥቲ ድምጾም ገይሮም ተጻወቲ ፎርሳ እናበሉ የተባብዕዎም ከም ዝነበሩን ፈለጥቶምን ደቂ ጋንትኦምን ዝነበሩ የዘንትዉ። ግሪም ተጻዋታይ ኩዕሶ ሰኪዔት ጋንታ ኣስመራ ቢራ ሜሎቲ ንኣባል ሃገራዊት ጋንታ ኤርትራ ዝነበረ ንጉሰ ሃብተማርያም ብዛዕባ ተዘክሮታት ኣቦይ ኪዳነ ክገልጽ እንከሎ፣ ኣቦይ ኪዳነ ተጻዋታይ ኩዕሶ ሰኪዔት ምስ ዝተፈላለያ ክለባት ከም ዝነበረን ናይ ኩሉ ስፖርተኛ ጠባይ ሒዙ ንኹሎም ከከም ባህርያቶም ሒዙ ዝኸይድ ብምንባሩ ሕዉስ ጠባያት ከም ዝነበሮምን ብተወሳኺ እውን ንደቁ ኣብ ስፖርት ማለት ኣብ ኩዕሶ ሰኪዔት ከም ዝነጥፉን ከም ዝገበሩ ካብ ኩሉ ድማ እዛ ሜዳ ኣስመራ ፖቾ ፊልያ ነዊሕ ዓመታት ተኸናኺኖም ብምሓዝ ክሳብ ሕጂ ብጽብቕታ ዘጽንሕዋ ኣቦይ ኪዳነ እንተበልና ካብ ሓቂ ዝረሓቐ ኣይኮነን ክብል ገሊጹ። ከምኡ እውን ገዲም ተጻዋታይ ኩዕሶ ሰኪዔት ጋንታ ደጉዓልን ኤርትራ ጫማን ዝነበረ ጸሃየ ሃብተ ብግደኡ ኣቦይ ኪዳነ ካብቶም ንሜዳ ኣስመራ ፖቾ ፊልያ ከም ሓደ ቅርሲ ናይ ኩዕሶ ሰኪዔት ንኽትከውን ሓያል ጻዕሪ ብምክያድ ካብ ገዝኡ ንላዕሊ ይከናኸና ከም ዝነበሩን ብተወሳኺ እውን ሓደ ሰብ ካብ መጻወቲ ኩዕሶ ሰኪዔት ወጻኢ ዝተኸደነ እንተደኣ ኮይኑ ናብቲ ሜዳ ኣትዩ ንኽጻወት ኣየፍቅድሎምን ነበሩ። ስለዚ ድማ እዩ ሜዳ ፖቾ ፊልያ ኣብዚ ደረጃ ንኽበጽሕ ዓቢ ተራ ብምጽዋት ከምኡ እውን ብዙሓት ተጻወቲ ኩዕሶ ሰኪዔት ንኽፈርዩ ዓቢ ኣበርክቶ ከም ዝገበሩ ይገልጽ። ኣቦይ ኪዳነ ንልዕሊ 50 ዓመታት ከም ሓለዋ ሜዳ ፖቾ ፊልያን ተጻዋታይ ኩዕሶ ሰኪዔት ብምንባሮም ኣቦ ሸሞንተ ውሉዳት ኮይኖም ኣብ 2018 ብዝሓደሮም ሕማም ካብዛ ዓለም ብሞት ተፈልዮም። ስነ ስርዓት ቀብሮም ድማ ኣፍቀርቲ ስፖርትን ቤተሰብን ኣብ ዝተረኽብሉ እዋን ኣብ ዓዶም ዓዲ ሃሎ ብክብ ዝበለ ስነ ስርዓት ተፈጺሙ። ፍቕሪ ኩዕሶ ሰኪዔት ካብታ ስድራ እዩ ዝጅምር። ወላዲኦም ነፍስሄር ኣቶ ኪዳነ ተወልደብርሃን ኣቦይ ኪዳነ ካብዛ ዓለም ብሞት ምፍላዮም ኣብ ግዜ ጥልያንን መግዛእቲ ደርግን ምስ ዝተፈላለያ ክለባት ይጻወቱ ነበሩ። ስዉእ ተኪኤ ተካ፣ ዮርዳኖስ፣ ይርጋኣለም፣ ሰናይት፣ ሚካኤልን ዮናታንን ድማ ኣሰር ወላዲኦም ብምሓዝ ምስ ኩዕሶ ሰኪዔት ፍቕሪ ሒዝዎም ፖቾ ፊልያ ካልኣይቲ ቤቶም ኮነት። ዮርዳኖስ ኪዳነ ተወልደብርሃን ትበሃል። ኣብ 1975 ኣብ ኣስመራ ተወሊዳ ዝዓበየት፣ ካብተን ኣብ ኩዕሶ ሰኪዔት ብጠባየንን ምዕቡል ኣጸዋውተአንን ብኣብነት ዝግለጻ ሓንቲ እያ። ዮርዳኖስ ኣብ ንኡስ ዕድሚኣ ጸወታ ኩዕሶ ሰኪዔት ዝፈለመት፣ ወላዲኣ ኣቶ ኪዳነ ተወልደብርሃን ተጻዋታይ ኩዕሶ ሰኪዔትን ሓለዋ ሜዳ ኣስመራ ፖቾ ፊልያ ብምንባሮምን፣ ናይ ወላዲኣ ተኸቲላ ጸወታ ኩዕሶ ሰኪዔት ምስ ብጾታ ኮይና ኣብ ሜዳ ፖቾ ፊልያ ክትለማመድ ጀሚራ። ዮርዳኖስ ኣይሓመቐትን፣ ጸወታ ኩዕሶ ሰኪዔት ኣጸቢቓ ምስ መለኸቶ፣ ቀልጢፋ ድማ ንሕጋጋት ኩዕሶ ሰኪዔት ኣጽኒዓ። በቲ ህቡብ ተጻዋታይን ኣሰልጣንን ዝነበረ ንጉሰ ሃብተማርያም እናተኣልየት ድማ ቅልጡፍ ምዕባለ ከተምጽእ ከኣለት። ኣብ 1987 ኤርትራ ክፍለ ሃገር ንመጀመርያ ግዜኣ ብደቂ ኣንስትዮ ኣብ ኢትዮጵያ ሻምፒዮን ኩዕሶ ሰኪዔት ክትሳተፍ ካብ ሕርይቲ ጋንታ ኤርትራ ብምውካል ተሰሊፋ ብምጽዋታ እታ ጋንታ ሻምፒዮን ሙሉእ ኢትዮጵያ ኮነት። ብድሕሪ እዚ ዮርዳኖስ ምስ ጋንታ ኣስመራ ቢራ ሜለቱ ኮይና ን3 ዓመታት ተጻዊታ ሰለስተ ግዜ ዋንጫ ዓቲራ። ኣብ 1989 ዮርዳኖስ ንሕርይቲ ጋንታ ኣስመራ ተመሪጻ ናብ ባህር ዳር ኢትዮጵያ ብምምራሕ ኣብኡ እውን ቀዳመይቲ ኮይና ብምውጻእ ምስ ብጾታ ኮይና ዝነኣድ ብቕዓት ብምንጽብራቕ ኣብ ኩሉ ዓይኒ ኩሉ ኣፍቃሪ ስፖርት ኣተወት። ዮርዳኖስ ካብተን መዳርግቲ ዘይረኸባ ተጻዋቲት ሓንቲ እያ። ኣብ ሓደ ግጥም ልዕሊ 40 ሸቶ፣ ኣብ ሓሙሽተ ግጥም ኣብ ሓደ ዙርያ 172 ሸቶታት ኣመዝጊባ ሸቶ ብምምዝጋብ ናይ ኮኾብ ክትበሃል እንከላ ክልተ ግዜ ድማ ብልጽቲ ተጻዋቲት ተባሂላ ተሸሊማ። ብዘይካዚ ዮርዳኖስ ኩዕሶ እግርን ኩዕሶ መርበብን ትፍትን ነበረት። ዝያዳ ኩሉ ኩዕሶ ሰኪዔት እኳ ትጻወት እንተነበረት፣ ጉያ እግርን ኩዕሶ መርበብን እውን ትጻወት ነበረት። ዮርዳኖስ ስፖርት ምስ ህይወትን ህይወት ስድራ ቤታን ዝተኣሰር ምዃኑ ትገልጽ። ኩላትና ስድራ ቤት ብኩዕሶ እግሪ ኢና ዓቢና፣ ህይወትና እያ እንተበልኩ እውን ሓሶት ኣይኮነን ድማ ትብል። ኣብቲ እዋን እቲ ፍርቂ መዓልቲ እናተምሃረት ፍርቂ እናሰርሐት ስድራ ቤታ ትሕግዝ ከም ዝነበረት እውን ትገልጽ። ድሕሪ ናጽነት ዮርዳኖስ ምስ ክለባት ዮሃና፣ ሸቢባ፣ ጋሽን ኤሌክትሪክን ተሰሊፋ ብጸወታ ኣብ 1996 ሃገራዊ ጉቡእ ክትፍጽም ኣብ ሓሙሻይ ዙርያ ናብ መደበር ታዕሊም ሳዋ ወረደት። ኣብ ሳዋ ጸወታ ኩዕሶ ሰኪዔት ናይ ደቂ ኣንስትዮ ውድድር ኣብ ዝነበረሉ ግዜ ንብርጌዳ ወኪላ ኣብ ዝገጠመትሉ ግዜ ብርጌዳ ቀዳመይቲ ኮይና ክትዕወት ከኣለት። ዮርዳኖስ ግቡእ ናይ ታዕሊም ግዜኣ ምስ ወደአት ኣብ ክፍለ ሰራዊት 271 ተመደበት። ኣብ 1997 ኩዕሶ መርበብ ናይ ክፍለ ሰራዊት ውድድር ኣብ ዝነበረሉ ግዜ ምስ ኣደ ኣሃዱኣ ዝኾነት ክፍለ ሰራዊት 271 ተመሪጻ ጸወታ ብምክያድን ጽቡቕ ጸወታ ብምርኣይን ካብ ተዓዘብቲ ናእዳ ክትረክብ እንከላ ጋንታ ቀዳመይቲ ብምውጻእ ሻምፒዮን ኮነት። ዮርዳኖስ ብስፖርታዊ ዲሲፕሊን ዝተመልመለት ኮይና ብስነ ስርዓታ ዝተመስገነት ምዃና እቶም ብቐረባ ዝፈልጥዋ ይገልጹ። ዮርዳኖስ ምስ ኣሃዱኣ ኮይና ኣብ ሰለስቲኡ ወራር ወያነ ኣብ ምምካት ኣብ ጎኒ ብጾታ ኮይና ተሳቲፋ። ዮርዳኖስ ኣብ ስፖርት ዘመንና ንንጉሰ ሃብተማርያም፣ ኣማረ ፍስሃየን ከምኡውን ንሳባ ተስፋይን ጓጉሽ ገብረስላሴን ትድነቕ ከም ዝነበረት ትገልጽ። ዮርዳኖስ ኪዳነ በዓልቲ ሓዳርን ኣደ ሓሙሽተ ውሉዳቱን እያ። ብኣርከ ዝኸበርኩም ተዓዘብቲ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።